نيا ميديا كاب قربا بطعمي بزقربا قربا معلتي تحستوتاتنا خنلاليكم اب شمطات او صحف مقاله زرعي عينو يبرح حزت نبر الله زلخا كتما نابي كم زخدت طفيعتك كام مقلاشن لعلي غرازئتو ነገር የለ ስራሕ ሰዓና ብርክት ዝበላ ባጃጃት ኣብ ድሕሪተን ሰሪሕኻ ንምዳድ ዘበን ተመለስ ሓፍተይ ንበርለይ ተዓገስ ዝብሉን ካልኦት ጽሑፋትን ለጢፈን ብዘይ ስራሕ ደው ኢለን ይረያ ዝኾኑ ሰብ ጊዜ ንከተማና ከተማ መቀለ ኣብ ዝኾነ ቦታ ሓቢኡ ማዝብል ጭምጭምታ ኣሎ ኒያ ሚዲያ ዝተበታተኑ በተንቲ ትንታነታት ተንተንትን ዝተንተኑ ነገራት ኣብ ዝበዝሕሉ ጊዜ ኣለና ትንታነ ዝብል ቃል ትርጉም ሲኢኑ ተንተንቲና ብዝብሉ ሰባት ሓመዳ ፍንጩ ይወጽሎ ኒያ ሚዲያ መስቀልን ቁርኣንን ኣብ ኢዶም ዝሓዙ መራሕቲ ሃይማኖት ቻምፒየንስ ሊግ አውሮፓ ኣብ ዓለምና ሒዙ ብዛዕባ ዝመጽእ ፖለቲካ ይትንትኑ ዘይትንተን ክትንትኑ ሓዳሮም ዝበተኑ ሰባት ቁጽሮም ቀሊል ኣይኮነ ንሕንሕ ክልተ ክፍለ ጣብያታት ቅድም ክብል ሓንቲ ዝነበረት ጣብያ ፀሓይ በርቂ ብህልኽ ኣመሓደርቲ ናብ ክልተ ተመቂላ ክልተ ክፍለ ጣብያታት ኮይዳላ ኣብታ ብሕታዊት ቀዳማይ ብርኪ ቤት ትምህርቲ ንዝግበር ናይ ክልተ ክፍለ ጣብያታት ግጥም ኩዕሶ እግሪ ንምዕዛብ ብርክት ዝበለ ሰብ ተኣኪቡሉ ኣመበል 65 ደቂቃ ዝፃወቱላ ዝነበረት ኩዕሾ መኪና ረጊፅዋ ስለ ዝነተገት ግጥም ተቋሪጹ ዝተረፉ 25 ደቂቕ ንድሕሪ ክልተ ሰሙን ክቕፅል ተወሲኑ ኒያ ሚድያ መስደመም ሓቅታት ዘስደምሙ ስነ ስርዓት መርዓ ዓለምና ኣብ ሃገረ ቻይና ሓንቲ ጎርዞ ስነ ስርዓት መርዓ ክትፍጽም ተኾይና ንሓደ ወርሒ ሙሉእ ኣብ መዓልቲ ንሓደ ሰዓት ንብዓት ብምውፃእ ኛር ናበለት ክትበክል ኣለዋ መርዑት ሃገረ ኮንጎ ኣብ ዕለተ መርዖም ክስሕቁን ክሕጎሱን ንቡር ኣይኮነን ኣብ ቅድሚ ዕዱም ብዘይ ፍሽኽታን ተሓጓስን ተኾሚሮም ኮፍ ኢሉ ኒያ ሚድያ እዚኦምን ካልኦት ርእሰ ጉዳያትን ካብ ቀረባ ብዝቐረበ ቀረባ መዓልቲ ኣብ ኒያ ሚድያ ቻናልና ሰብስክራይብ ሼርን ብምግባር ስድራ ቤት ኒያ ሚድያ ይኹኑ ኒያ ሚድያ